ሰላም ዝኸበርኩም ተኸታተልትና፣ ከመይ ውዒልኩም? ከመይ ኣምሲኹም? እነሆ ሕጂ ኣብዚ ግዜ እዚ ምስ ፍሉያት፣ ዝበዝሐ ግዜ ንዓይ ጥራይ ኢኹም ትከታተሉኒ። ኣነ ጥራይ ናብ ገጽ ስክሪን ምልስ ምልስ ዝብለኩም። ባይናው ምስ ኩሎም ኣዕሩኽተይን ደቂ ዕቁበይን ከኣ ከነላልየኩም ሎሚ ሓሲብና ኣለና። እዚኦም ደቂ ዕቁብና ድሮ ርኢኹሞም ኣለኹም። ብዙርያይ ኩሎም ኮፍ ኢሎም ኣለዉ። ነናቶም ታለንት፣ ነናቶም ናይ ትምህርቲ መዓርግ ዘለዎም እዮም። ብትምህርቲ ኣቢሎም ዝዓበዩ፣ ሕጂ ከኣ ኣብ ዝተፈላለየ ስራሓት ብምዃን እጃሞም ዘበርክቱ፣ ሃገራዊ ግቡኦም ዝፍጽሙ ዘለዉ ኣሕዋት ዓይነ ስውራን እዮም። በብሓደ ኣብ መንጎ መንጎ ክንኣቱ ኢና። ንኣብነት ካባይ ጀሚርኩም እንተ ደኣ በብሓደ ርኢኹሞም፣ ጋዜጠኛ ዳዊት ሃብተ ኣብ ሚኒስትሪ ዜና፣ ዳኛ በርሂ ፍስሃጽዮን ኣብ ሚኒስትሪ ፍትሒ፣ መን ድሕሪኡ ዘሎ? ኣለም ደራሲ ወይ ኣባ ኣይሜን ትርጉም መጽሓፍ ፍቅር እስከ መቃብር ትብል ናብ ትግርኛ ፍቅሪ ክሳብ መቃብር ዝተርጎመ፣ ኣብ ባህልን ስፖርትን ዝሰርሕ ዘሎ እዩ። ብድሕሪኡ ዑመር ኑር ሑሴን ከኣ መምህር ናይ ሂስትሪ ብምዃን ኣብ ቤት ትምህርቲ ሓርነት ኣብ ሚኒስትሪ ትምህርቲ ሃይ ስኩል ዝምህር ዘሎ እዩ። ዑመር ድማ ከምኡ ናይ ሂስትሪ ተመራማሪ ኮይኑ ናይ ሂስትሪ መምህር ብምዃን ኣብዚ ግዜ እውን ኣብ ርእሲ ዲግሪ ተወሳኺ ብምምሃር ኣብ ቅድሚ ሰሙን ገጹ ተመሪቑ ኣሎ። በዚ ኣጋጣሚ ኮንግራ በልዎ። ብርሃነ ብሶሻል ኤዱኬሽን ትምህርቱ ዝዛዘመ ናይ ጁነር መምህር ብርሃነ ገብረ ይበሃል። ድሕሪኡ ሙሉጌታ፣ እዚ እውን ብሰርቲፊኬት ተመሪቑ ኣብ ምምህርና ኣሎ። መምህር ኣዛሚት ብሰርቲፊኬት ተመሪቓ ኣብ ናይ ምምህርና ኤለመንታሪ ኣላ። መምህር ፌቨን ብሶሻል ኤዱኬሽን ተመሪቓ ኣብ ጁነር ትምህር ኣላ። መምህር ሄለን ከምኡ ኣብ ሰርቲፊኬት ተመሪቓ ኣብ ናይ መባእታ ቤት ትምህርቲ ኣለዋ። እዚኦም ኩሎም ኣዕሩኽተይ እዮም። ብድሕሪ ሕጂ ተላሊኹሞም ኣለኹም ብድሮ። እዚኦም ዕርክነትና ከኣ ኣብ ኩሉ መዳያት ዝበጽሕ እዩ። ማሕበራዊ፣ ኣብ ዝተፈላለየ ክንዘናጋዕ ከለና ኩላህና፣ ክንሰርሕ ከለና ኩላህና ከም ኣዕሩኽ ኮይና ንኸይድ። ሓንቲ ከኣ ናይ ሴቪንግ ኣጋጣሚ ኣላትና። ገንዘብ እንዳቆጠብና እንተኣኻኸበላ፣ ንእግረ መገድና ሻሂ ንሰትየላ ከኣ ናይ ዕቁብ መዛመዲት ቦታ ኣላትና። ኣብ ከምዚ ኣጋጣሚ ኢና ተራኺብና ዘለና እምበኣር፣ ሕጂ ኣጋጣሚ ድማ በዚ ዩትዩብ ዝተኸታተልኩሞ ሓደ ካብ ጀርመን ዝመጸ ሓውናን ኣቦናን ዝኾነና ክላለየኩም ኣለኒ ብምባል ሎም መዓልቲ መጺና ኣሎ። እሱን ስድርኡን ዳርጋ ናይ ስድርኡ መልእኽቲ እዩ ሒዙ መጺና፣ ፍቕሪ ሒዙ መጺና ኣሎ። ባዕሉ ክላለ እኳ ምፈተኹ ነይረ፣ ኣቶ ግርማይ። ባዕሉ ዶ ባዕለይ? ባዕሉ እምበር፣ ኣበይ ረኺብና፣ ብኸመይ ፈሊጥና፣ ገለ መለ። እዋ። ኣነ ኣጋጣሚ ጋዜጠኛ ሃይለ ደብረጽዮን ኣብ ዩቱብ ኣብ ሰመረ ሲነማ እየ ተላሊና። ብኡ ዝጀመርናዮ ዕርክነት፣ ብኡ ዝጀመርናዮ ዝምድና ናባኻትኩም ተሰጋጊሩ ማለት እዩ። ስለዚ ርሑስ ምጅማር ግበረልና፣ ርሑስ ምልላይ ግበረልና። ኣነ እውን ዕድለኛ እየ ምሳኻትኩም ምልላይ። እቲ ልኡኽ ከኣ ካባይን ካብ በዓልቲ ቤተይ ሉላ ማና፣ ግርማይ ርእሶም፣ ሉላ ማና፣ ደቀይ ዳህላክ ርእሶም፣ ሴም ርእሶም፣ ሳሌም ርእሶም እዩ። ብዙሕ ሰላም እብልኹም። ብጣዕሚ ነመስግን። ኣነ እውን ሕጉስ እየ ምሳኻትኩም ምልላይ። ንዓይ ዓቢ ነገር እዩ። ካብዚ ዝዓቢ ጸጋ የለን። ብድሕሪ ሕጂ ኸኣ ብሓንሳብ ኣዕሩኽ ኮይና ሻሂ ሰቲና ክንላለ ኢና ዝያዳ። እሞ ጽቡቕ፣ ንግርሜሶ ተላሊኹሞ ኣለኹም። ግርሜሶ ክንላለ ከለና ኣብቲ ዩቲዩብ ሲ ግርማይ ርእሶም እየ ዝበሃል፣ ወዲ 65 ዓመት እየ ዝኸውን ኢልኒ። ሕጂ ዋእ፣ ወዲ 65 ዓመት ደኣ፣ ኣነ ኸኣ ወዲ 35 ዓመት እየ። ናይ 30 ዓመት ፍልልይ እዩ ዘለና እብሎ ነይረ። ሕጂ ግን ምስ መጸስ ደሓን እዩ፣ መንእሰይ ኮይኑ ተሰሚዑኒ ኣሎ። ኣብዚ መንእሰይ እዩ። ቁሩብ ብግጅፊ ግን ዳርጋ ናይ ሰለስቴና ናይ ክልቴና ንደቕ ኢሉ እዩ ቁሩብ። ደብዮ እዩ። እንታይ ኢሉኒ፣ እስከ እንታይ ኢኹም፣ ከመይ እዩ ዘዕቁብኩም? ኣነ በቃ ኣባል ምሳኹም ክኸውን እየ። እንታይ እያ ዘዕቁብኩም? እንታይ ዓይነት ዝምድና እዩ ዘለዋ? ኢሉኒ። ገለ ካብቲ ናይታ ዕቁብ ዘብላ ገለ ክጅምረልኩም እየ፣ ንስኹም ከኣ እንዳወሰኽኩምለይ ትኸዱ ማለት እዩ። ጽቡቕ ዶ? ብዓብዩ እቲ ዝያዳ ንሕና ከም ዓይነ ስውራን መጠን ምስ ግርሜሶ እውን እንታይ እስከ እቲ ኣነስ እንታይ ክማልኣልኩም እስከ ካብ ጀርመን ክመጽእ ከለኹ እንታይ ኢኹም፣ እንታይ እዩ እቲ ሽግርኩም ክብለኒ ከሎስ እሱን ደቁን ኮይኖም ዝተጨነቕዎ ነገርሲ ክነግሮ ከለኹ፣ ንሕና ደኣ ከም ዓይነ ስውራን መጠን ካብቲ ቅልል ዝበለ ሰዓት ናይ ኢድ በትሪ የድልየና። በትሪ ምስ ክንደይ መንደቕ ክነጋጭዎ ስለ ንውዕል ቀልጢፉ እዩ ዝኣርግ። ኣብ ስራሕና ዕብይ ዝበለ እንተኸይድካ ከኣ ከም ቴሌፎናት ዝኣመሰላ ሞባይላት፣ ከምኡ እውን ላፕቶፕ እውን የስርሓና፣ ንስራሕ የገልግለና። ከምዚ ዝኣመሰለ ብል ምስ በልናዮ፣ እሞ ደሓን፣ ሕጂ ኣብ ገዛና ብዝጸንሓ ንብረት ገይረ ሕጂ ክበጽሓኩም እየ ኢሉ ንመምህር ኪዳነ ገብረሃንስ፣ ንዳዊት ሃብተ፣ ንዓይ ሰለስተ ላፕቶፕ ሒዙ መጺኡ ኣሎ። ክብረት ይሃቦ። እዘን ኣብጺሕወን ኣሎ። ብሕጂ ከኣ ይፍትሓሉ። ከምኡ ገይሩ ተስፋ ንገብር ናይ ካልኦት እጃም እውን ክጻወቱ ማለት እዩ። ከምዚ መስል ምስ በልክዎ፣ እስከ እታ ዕቁብ ከ? ኣነ እታ ዕቁብ ብጣዕሚ ፈትየያ ኣለኹ። ናይ ዕቁብ ኣላትና ከምዚኣ ኣዕሩኽ ኮይና ንኸደላ ምስ በልክዎ ሲ፣ እሳ ፈትየያ ኣለኹ። ብዛዕባኣ እየ ክፈልጥ ደልየ ዘለኹ ኢሉኒ እሞ፣ በብቑሩብ ሓሓንቲ ከክልተ እንዳገበርኩም ኣላልይዎ። ሕራይ፣ ኣነ ኸኣ ዳዊት ሃብተ እበሃል። ኣብ 2011 ብቀዳማይ ዲግሪ ካብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ብቋንቋ እንግሊሽን ስነ ጽሑፍን ወይ ከዓ English Language and Literature ቀዳማይ ዲግሪ ወዲኤ። ድሕሪኡ ኣብ ዝተፈላለየ ቦታታት ክሰርሕ ጸኒሐ ማለት እዩ። ኣብ መጀመርታ ኣብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ሳዋ ናይ ፖለቲካዊ ትምህርቲ መምህር ኮይነ ሰሪሐ። ድሕሪኡ ከዓ ኣብ ካልኣይ ደረጃ ቤት ትምህርቲ ባርካ ናይ ታሪክ መምህር ብምዃን ኣገልጊለ ማለት እዩ። ካብ 2017 ጀሚረ ከዓ ኣብ ሚኒስትሪ ዜና ኣብ ድምፂ ሓፋሽ ብሊን ከም ጋዜጠኛ ኮይነ ስራሐይ ኣብ ምስራሕ ይርከብ ኣለኹ ማለት እዩ። ምናልባት ብዛዕባ እዚ ናይ ዕቁብና ድሕሪ ኮይኑ፣ እዚኣ ዕቁብ እዚኣ ክትጅመር ከላ ምናልባት ኣነን ሃይለን ኣይነበርናን። 2011 ወርሒ መስከረም እያ ጀሚራ። ኣብ ሳዋ ኢና ተመዲብና ነርና ሽዑ ክልቴና። ሃይለ ኣብ ሃማሞስ ናይ ፖለቲካዊ ትምህርቲ መምህር፣ ኣነ ኸዓ ኣብ ዋርሳይ ይከኣሎ ናይ ፖለቲካዊ ትምህርቲ መምህር ኢና ተመዲብና ነርና። ሽዑ ጀሚራ ኣብኡ፣ ድሕሪ ግዜ ምስ ተመለስና፣ እቲ ክንምህሮ ዝነበረና ግዜ ኣኺሉ ምስ ተመለስና ኸዓ ጆይን ጌርና ማለት እዩ፣ ወይ ከዓ ኣባላት ኮይንና ቀጺልና ማለት እዩ። እዚኣ ናይ ዕቁብ ጉጅለ ምናልባት እቲ ቁጽሪ ኣብ ዝተፈላለየ እዋናት ዝተፈላለየ ነይሩ ክኸውን ይኽእል እዩ ማለት እዩ። ግን እቲ ንጥፈታት፣ እንታይ ንጥፈታት ኢኹም ተካይዱ ንዝብል፣ ቀዳማይ ዕላማ ናይቲኣ ጉጅለ እንታይ እዩ? ወይ ከዓ ናይታ ዕቁብ እንታይ እዩ? ፍቕሪ ወይ ከዓ ምድግጋፍ ማለት እዩ። ብሓሳብ ብምድግጋፍ፣ ነንሕድና ንምድግጋፍ እዩ ቀዳማይ ዕላማ ነይሩ ማለት እዩ። ምኽንያቱ ነዚ ብኸመይ ኢና ከነረጋግጾ ንኽእል ድሕሪ ኢልና፣ ኣብ መጀመርታ እቲ ብዝሒ ገንዘብ ኣይኮነ የገድሰና ነይሩ ማለት እዩ። ዋላ ብ50 ናቕፋ ይኹን ሰብ ይእቶ ኢና ንብል ነርና ማለት እዩ። በብዓቕሙ ይእቶ እሞ ድሕሪኡ ኸዓ በቲያ ዘዋህለላ መጠን ከዓ እቲ ናይ ገንዘባዊ ኣብ ዓመት ተዃሊሉ ምስ መጸ ኸዓ ይረክብ እቲ ውህሉል ነገር ዝብል መረዳእታ ብኸምዚ ኢና ጀሚርናዮ ማለት እዩ። ካልእ ብሓባር ዘገድሱና ማሕበራዊ ዛዕባታት ብምልዓል እውን ነዕልል ኢና ማለት እዩ። ንመያየጥ፣ ኣብ ናይ ሓባር መረዳእታ ንበጽሕ፣ ብፍላይ ከኣ ከም ስንኩላን ወይ ከዓ ከም ዓይነ ስውራን ኣብቲ ማሕበራዊ ህይወት ብድሆታት ክጓንፈና ባህርያዊ እዩ። ስለዚ ኣብ ስራሕና ዘጓንፈና፣ ኣብ ማሕበራዊ ህይወትና ዘጓንፈና፣ ኣብ ሓዳር ዘጓንፈና ዛዕባታት እናምፃእና ከም ኣሕዋት ንዛተ ወርሓዊ ተኣኪብና ማለት እዩ። ካልእ እውን ኣሎ። ምናልባት ድሓር ንበዓል በሪሁ ክገድፈሎ እምበር ናይ ባፅዕ ናይ ገለ ብዙሕ ነገራት ኣሎ ማለት እዩ። ስለዚ እዚታት ኣሎ ማለት እዩ። ኣነ ዳዊት ሃብተይ ስተኩን ደህይ ገባይል ኣኹል ወርኮዶ ሬድዮ ረብሊና ኣኹል ናተ እስመሪል ደህይ ገባይል ኣኹል ከደማኩን ደህይ ገባይል ኣኹል ከደሙ ኮዶ ገሪ ኣጅጉም ትኮዋኒ ረግር ሰባከን ደም ይዓቕመድ ናትና ቱር ሸፈሽፍ ወርኮዶ ክቱባን ተርጎምኒ ኢልድ ተርሰ ግንግናቲት ኣከን ኮዶ ነበድነ ኢል ኒሰናኽር ኮዶ ላይፍ ኣከን ወርኮዶ ደህይ ድቕሪሲ ጠላቕ ሳክስታት ኣከን ኮዶ ናደውል ወቀ ኩን ንካብ ኮዶ ኣካን ሺባ ፈርኔክ ስታታት እክብኒል ወርኮዶ ቆሎን ቀረዛ ስፈትድ እስነ ናትና ቱር ስታታት ደለም ድኒድር ወቀ ኩና ወርኮዶ እና ስታት ዩቲዩብ ሆለ ንደም ቢኸር ገርክ ደም ሲኖ ኒሳና ስታታት እንበው ናና ደህይ ኒስ ወርኮዶ እና ህደፍ ንት ተለለይደና ሃርኮዶ እና ይነከው ይነሻን ይነደገግ ይትልዋኒ ነገር ሰነ ጨገም ኣልዳውሻው ነበክትኒ ዋኔ ተለለይኖ ሃርኮዶ ምህሮልንን ዓረፍ ኩል ፈስኖ ና ከውሲ ና ሻንሲ መህርድድኖ ክሚነት ና ህደፍ ንድ ፊነ ዶክሰኩን ንድነካ ና ካባናኒ ሴውና ግርማይ ርእሶም ኒልንን ተደራ ሉላ ማናዲ ና ህደፍ ንድ ሓምድ ደኩና ቁርድግ ጃርትክ ሲንተት ንደመኸር ሰድነኩን ጃርትክ ሲንተት የኩን ናትክ እና ይሻን ናት ይዲህም በውድ ስምድ። ምስ ደቆም ከ ሴም፣ ሳሌም፣ ዳህላክ። ኒሰናኽር ናቆር ሴም፣ ዳህላክ፣ ሳሌም ይስተው ናቆር ድቅ ናህደፍ ንድ ሓመድ ደኩን ሎም ጃርትክ ሲንተት ንደም ኣከን ኔስተካ ክደም ሕበሩሊ ላት ከደምና ኣትራሲ ሓሰር ዳኩን እድኒል ጀርብ ዳኩዋነን እንከሊግን እንከሊ ክሚኖ ኣዳም ካቢረ ገርሰብ ዓቅም ክመን ካቢረ ገርሰብ ዓቅም ጋሆጋን ኮዶ ስምጥ ልምበኩን ወረ ጀርብ ዳሆን ካ ይሮ ለኣዳምር ሰበት ሓሰር ስሮ ጋብና ሓሰር ስሮ ሰበት ሓሰብ ነዲ ካቢቶሉ ዋላ ሓሳብ ዳሃኒ ሓሰብ ነዲ ኣትራሲ በህረ ሃነዲን ይዲ ናትንቦ እሪ ሻሎት ነቋልደና ዋንተ ዲኔው ዳሆ ሓመድ ደኩንኩም ጃርትክ ሲንተት። ኦኬ፣ ሕጂ እቲ ሌላ እኳ ኦልሬዲ ሃይለ ሓሊፍዎ ስለ ዝጸንሐ ከም ሓድሽ ምልላይ ከይመስል፣ ስመይ ኣለም ዘርኣይ ይበሃል። ኣብ 2011 ብዓውደ ምረቓ ኢንግሊሽ ሊትሬቸር፣ ሊንግስቲክ ኤንድ ሊትሬቸር ወዲኤ ኣብ ስራሕ ዓለም ኣብ መምህርና 5 ዓመት ክሰርሕ ድሕሪ ምጽናሕ፣ ካብ 2016 ጀሚረ ኸኣ ኣብ ኮሚሽን ባህልን ስፖርትን ክፍሊ ምርምር ባህላዊ ውርሻ፣ ባህላዊ ጉዳያት ብምዃን ይሰርሕ ኣለኹ። እዚ ኣብዚ ሕጂ ኣኪብና ዘሎ ቀንዲ ነገር እቲ ዕቁብ እዩ። ኣክቹዋሊ ተዳሊና እኳ ክንመጽእ ነይርና ንዘረባ፣ ግን እቲ ዕቁብ እንታይ እዩ ናቱ ኣድላይነት ወይ እውን እቲ ክውንነት እንታይ እዩ ንዝብል እኳ ደይኮነስ፣ ኣበጋግሳና ከመይ ይመስል፣ ካብቶም ቀዳሞት ጀመርቲ ብምንባረይ ኣዝየ ሕጉስ እየ። ክሳብ ሕጂ እውን ጽቡቕ ትኸይድ ዘላ ማሕበር ወይ እውን ዕቁብ እያ። እዚ ዕቁብ እዚ እንታይ እዩ ዕላምኡ? ንምትሕግጋዝ፣ ሓድሕድ ደሃይ ምትሕታት፣ ብኻልእ መዳዩ ኸኣ ዓቕምኻ ሴቪንግ ጌርካ ነቲ ማሕበራዊ ጸገማት ወይ እውን ነቲ ክንገብሮ ዝግባኣና ወይ እንደልዮ ነገራት ንምምላእ እዩ እቲ ቀንዲ ዕላማ። ብዓቢኡ ኸኣ መተዓብይቲ ብምዃንና ሓድሕድ ክንረዳዳእ፣ ሓድሕድ ክንሰማማዕ፣ ዝኾነ ይኹን ሽግራት ክህሉ እውን ናይ ሓባር ሽግር ክኾነና ይኽእል ስለ ዝኾነ ብሓባር ንኽንፈትሖ ብምባል እዩ። ስለዚ ካብዚ ክሕበረና ዝጸንሐ ካብ ቅድመይ ዝጸንሑ ጽቡቕ ኣበሃህላታት ወጻኢ ክብል ኣይኽእልን እየ። ድሓሸ ምርድዳእን ድሓሸ ምትሕግጋዝን ብምግባር ስጋብ ሕጂ ክንሳለ ዝጸናሕና ኢና። ብዓብዩ ግን ሓደ ሓድሽ ጋሻ መጺኦምና ኣለዉ፣ ኣቶ ግርማይ ርእሶም። ነዚኦም ጽቡቕ ሌላ ግበረልና። ነዚ ኣቐዲሙ ክሕብረና ዝጸንሐ ሃይለ ተበግሶኦምን ሓገዛቶምን ከኣ ክብረት ሃበልና ክብል ይደሊ። እቲ ካልእ እውን ክስዕቦ ተስፋ ይገብር። ናብ ካልኦት ዕድል ክህብ። Thank you። ኦኬ፣ ሽመይ ኑር ሁሴን ዓብደልዋስዕ ኢብራሂም ይበሃል። ዝወዳእኩሉ ዓውደ ትምህርቲ ኸኣ ኢንግሊሽ ዲፓርትመንት ኮይኑ፣ ኢንግሊሽ ላንጉጅ ኤንድ ሊትሬቸር ማለት እዩ። ኣነ ኸኣ ሓደ ካብቶም ኣባላት ናይዚ ዓይነ ስውራን ኮይነ፣ ኣባል ናይዚ ዕቁብ ከኣ እየ። ኣብቲ ዕቁብ ድሒረ ኣትየ ከም ምእታው ከባቢ 4 ዓመት፣ 5 ዓመት ገይረ ኣለኹ ማለት እዩ። ኣብቲ ዕቁብ ከኣ ናይ ብሓቂ ዓይነት ምትሕግጋዝ ከም ዘሎ፣ ዝተፈላለየ ሓሳብ ከኣ ዲስካስ ከም ንገብር እዩ ማለት እዩ። ዝተፈላለየ ሓሳብ ኣለና፣ እዝን ካልእን ንገብር ማለት እዩ። እቲ ዕቁብ ከኣ ንዝተፈላለየ ነገር ሴቭ ንምግባር እቲ ሰልዲ ኸኣ ይሕግዘና። እቲ ሰልዲ ኸኣ ብዝተፈላለየ ነገር ንጥቀመሉ ይሕግዘና ማለት እዩ። ኦኬ፣ ኣብዚኣ ትኣኽለኒ መስለኒ። ምሉእ ሽመይ ኣዛሚ ቴድሮስ ገብረመድህን ይበሃል። ትምህርቲ ናይ ዝወዳእኩሉ ኸኣ 2018 ክሳብ 2019 ኣብ ኤስኤስኤ ኣስመራ ኮሚኒቲ ኮሌጅ ብመምህርና ወዲአ ማለት እዩ። ሕጂ ኸኣ ከም መምህር ኮይነ ኣብ ቤት ትምህርቲ ኣብርሃ ባህታ ዓይነ ስውራን ይሰርሕ ኣለኹ ማለት እዩ። ከምዚ ክበሃል ዝጸንሐ ከኣኒ ኣብ ናይ ዕቁብ ዘሎ ከኣኒ ሕብረት ኣሎ ማለት እዩ። እቲ ሕብረት ከኣ ጽቡቕ ሕብረት እዩ። ፍሉይ ምዝንጋዓት ኣለዎ። ከም ዝበሎ እቲ ገንዘብ ድማ ተኣኪቡ ኣብ መዓላ ከም ዝውዕል ይኸውን ማለት እዩ። ብዓቢኡ ከኣ ንባባ ግርማይ ከየመስገንክዎ ክሓልፍ ኣይደልን እየ። ነዚ ምሳና ክገብሮ ኢሉ ዕድል ዝመጸ ናይ ሌላ መንገዲ ማለት እዩ። ጽቡቕ ኢለ ከመስግኖ ይፈቱ። ካብኡ ምቕጻል ከኣ ብሽመይን ብሽም እዞም ዓበይቲ ኣሕዋተይን ማለት እዩ ክብርን ምስጋናን ይህቦም ማለት እዩ። Thank you። ኦኬ፣ ሕራይ። ከም ሃይለ ከም ዘላለየና ዑመር መሓመድ ዓሊ ይበሃል። ነቲ እንታሽሙ ንምባል ከኣ 2010 ኣብ ማይ ነፍሒ ብሂስትሪ ወዲኤ፣ ካብ 2010 ጀሚርና ከኣ ኣብ ምምህርና ኣለኹ። እዚ ቀረባ ግዜ ከኣ ኣብ ኤሲኢ ወይ ኣስመራ ኮሌጅ ኦፍ ኤዱኬሽን ኣትየ ከኣ ናይ ፖስት ግራጁዌሽን ዲፕሎማ ኣብዚኣ ዓመት ገይረ። ሕጂ ንዝበለጸ ንስራሕ ይጽበ ኣለኹ ማለት እዩ። ብዕቁብና ደረጃ እንተመጺና ከኣ ጽቡቕ ምትሕግጋዝ፣ ኦፍ ኮርስ ኣብ ስራሕ ስለ ቢዚ ስለ ዝኾንና፣ እቲኣ ንራኸበላ ሓንቲ ግዜ እዚኣ እያ ዘላትና። ጥቕሚ ናይዚ ዕቁብ፣ ወርሓዊ ኣትሊስት ሓንሳብ ንራኸብ ኢና። ስለዚ እሂን ምሂን ንበሃል፣ ኣብ ስራሕና ዘሎ ጸገማት ብኸመይ ንፈትሖ፣ ብኸመይ መቸም ጉድለታት ሓደ ካብ ሓደ ዲስካሽን ንገብር ኢና ኣብዚኣ ዕቁብና። ብዘይካ እቲ ሴፍ ንገብሮ ናይ ገንዘብ ጥቕሚ፣ ማጆሪቲ መምሃራን ስለ ዝኾንና ብዛዕባ ኣብ ትምህርቲ ዘሎ ጸገም ብኸመይ ንፈትሖ ሼር ንገብር ኢና ሓሳባት። ንኣብነት ኣብ 2014 15 ናይ ሓንቲ ኮምፒውተር ኮርስ እንታሽሙ ጌርና ነርና፣ ትምህርቲ ሂብና ነርና። ብዝበለጸ ከመይ ለሰን ፕላን የዳልዉ መምሃራን ምስቲኦም ካልእ ሳይትድ ቲቸርስ ጎደሎ ክህልወና ስለ ዘይብሉ፣ ለሰን ፕላን ከመይ ኢልና ነዳሉ፣ ማርክ ሊስት ባዕልና ከመይ ኢልና ንሕዝ ኣብ ዝብልሲ ሓደ ኮርስ ሂብና ነርና። እዚ ኸኣ ካብዚ ዲስካሽን ንገብሮ ኣብዚ ዕቁብና ዝወጸ ሓሳብ እዩ። 2014 15 ዳርጋ ዝበዝሕ ኣባላት ናይዚ ዕቁብ ተሳቲፉ ነይሩ። ብሰርቲፊኬት ከኣ ግራጁዌት ገይርና ማለት እዩ። That's all። እዚ እየ ክብል ሓሲበ። ኦኬ። እቲ ኮርስ ከኣ ምትሕብባር ናይ ሃማመተኤ ነይርዎ። ኣዝ ወል ኣዝ ማሕበር ዓይነ ስውራን ከማን ደግፉና፣ ንመምሃራን ክፈሉልና ኢልና፣ እቲ ቦታ እቲ ቤት ትምህርቲ ዝሃብናሉ ከኣ ኣብርሃ ባህታ እዩ። ብኮምፒውተሩ ከኣ ኣብርሃ ባህታ ተሓጋጊዝና ማለት እዩ። ስለዚ እዚ ከባቢ 6 ወርሒ ወሲዱ እቲ ኮርስ። እዚ ኸኣ ኣዝዩ ኣገዳሲ እዩ። ነቲ ኣብ ስርሑ ሓደ ኮንፊደንስ ዝፈጥረሉ እቲ መምህር፣ ካብ ጽግዕተኛ ኸኣ የድሕኖ ማለት እዩ። ሕራይ፣ እዚ ወደሓንኩም። ቴንክ ዩ። ሕራይ፣ መጀመርታ ዝተዋሃበኒ ዕድል ኣመስግን። ኣነ ብርሃነ ገብረ እበሃል። ሕጽር ዝበለ ኣብዚ ሰዓት እዚ መምህር ኣለኹ። ዝምህረሉ ቤት ትምህርቲ ኣብ ማእከላይ ደረጃ እምህር ኣለኹ። ዝነበርኩሉ ስልጠና ወይ ዝወሰድኩሉ ናይ ኮሌጅ ትምህርቲ ኸኣ ኣብ EIT ወይ ከኣ ኤሪትሪያን ኢንስቲትዩት ቴክኖሎጂ ዝበሃል ብሶሻል ኤዱኬሽን ተማሂረ ማለት እዩ። ድሕሪኡ ምምህርና ዓለም ክሳብ ዛ ሕጂ እዋን ይሰርሕ ኣለኹ። ጎኒ ጎኒ ኸኣ ናይ ስነ ጽሑፍ፣ ናይ ግጥምታት ከኣ ይጽሕፍ እየ ወይ ከኣ ድርሰታት ንኣሽቱ እውን ይጽሕፍ እየ ማለት እዩ። ስለዚ ናይ ድርሰትን ናይ ግጥምን ጎኒ ጎኒ ኸኣ ኣብቲ ስነ ጥበብ እውን ዋላ እኳ ከምቲ ዝድለ ባይታ እንተዘይረኸብኩ ግን ብዓቕመይ ፍሕትሕት ኣብ ምባል እርከብ ኣለኹ። ብዝኾነ፣ ካልእ ነዛ ዕቁብ እዚኣ እንድሕር መጺና፣ ኣነ ሓደ ካብቶም መስረትቲ ብምዃነይ ኣምላኪ። ስለዚ፣ ከምቲ ብጾተይ ዝገለጽዎ፣ እቲ ናይ ዕቁብ ዕላማ ብዙሕ ምግላጽ እውን ኣየድልን እዩ። ምኽንያቱ ዕቁብ ንምንታይ ትኣትዎ? እንታይ እዩ እቲ ጥቕሙ? ኣብ ምንታይ ከተውዕሎ? ንሱ ናይቲ ተጠቃሚ ሰብ ስለ ዝኾነ ብዙሕ ምግላጽ እውን ኣድላይ ኣይኮነን። ብዘይካዚ እውን ኣነ ካብዚ ደስ ዘብለኒ ንጥፈታት ናይዚ ዕቁብ ዝነቐለ እዩ። ካብ 2017 ጀሚረ ክሳብ ሕጂ ኣብ ብላድ ዶኔሽን ወይ ከዓ ናይ ልግሲ ደም እሰርሕ እየ፣ እነጥፍ እየ ማለት እዩ። እዚ ክብል ከለኹ ወሃቢ ለጋሲ እየ ማለት እዩ። ስለዚ ለጋሲ ደም ኮይነ ከዓ ክሳብ ዛ ሕጂ እዋን 13 ግዜ ለጊሰ ኣለኹ ማለት እዩ። ካልእ፣ ብሕጽር ዝበለ እቲ ዕቁብና ናይ ብሓቂ ዘምጽኦ ወይ ከዓ ካብቲ ጽቡቕ መንፈስ ተበጊሱ ናይዚ ምልጋስ ልግሲ ደም ዝበሎ ከዓ ካብዚ ዝነቐለ እሞ በዚ ኣጋጣሚ እዚ ነዚ ዕድል ዝሃበና ኣብ ማእኸልና ዘለዉ ኣቶ ግርማይ ርእሶም እውን ኣብዚ ተረኺቦም ንዓና ክላለዩ ብምምጾም ብስም እዛ ዕቁብና ከመስግኖም እፈቱ። ጽን ኢልኩም ስለ ዝሰማዕኩምኒ የቐንየለይ። ሽመይ ፌበን ዑቕባይ ይበሃል። ሶሪ። ኣብ 2009 ብሶሻል ኤዱኬሽን ወዲኣ ማይ ነፍሒ። ሕጂ ኸኣ ከም መምህር ኮይነ ይቕጽል ኣለኹ። ስመይ ሙሉጌታ ተስፋይ ይበሃል። ኣብዚ እዋን እዚ ከም መምህር ኮይነ ይሰርሕ ኣለኹ። ማለት ካብ 2010 ኮሌጅ TTI ብስነ ምምህርና ተመሪቐ ማለት እዩ። ክሳብ እዚ ሕጂ እውን ብመምህር ደረጃ ይሰርሕ ኣለኹ ማለት እዩ። ብዛዕባ ዕቁብና እኳ ብዙሕ ክዛረብ ኣይክእልን እየ፣ ምኽንያቱ እቲ ዝበሃል ኩሉ ኢሎሞ እዮም። ከምዚ ኣብ ርእሲ ዋጣ ዘውጠጥስ እንትርፎ ኳዕጠጢ፣ ኣይዋጥን ዝበሃል ከምቲ ዝበልዎ ንላዕሊ ክውስኽ ኣይክእልን እየ። ከምቲ ዝበልዎ እዩ ኩሉ ማለት እዩ። ከመስግኖ ዝደሊ ግን ንጋሻና ኣቶ ግርማይ ርእሶም ማለት እዩ። ነዚ ዕቁብና ክርኢ ኢሉ ምምጽኡ ማለት፣ ምሳና ክውዕል ኢሉ ንዓና ከመይ ኩነታትና ንምፍላጥ ንምልላይ ኢሉ ዝመጸ፣ ከምኡውን በቲ ዝገበሮ ሓገዝን ደገፍን ብጣዕሚ ከመስግኖ ይደሊ ማለት እዩ። ንዕኡን ንበዓልቲ ቤቱን ደቁን ማለት እዩ። ብጣዕሚ ብልቢ ከመስግኖም ይደሊ ማለት እዩ። እሞ ዝኸበርኩም ተኸታተልትና፣ ናይ ሎሚ ድሮ ተላሊኹሞም ኣለኹም። እዞም ኩሎም ናይ ዕቁብ የዕሩኽተይ ኣብ ዝተፈላለየ ንጥፈታት ከም ዝሳተፉ እውን ነጊሮምኹም ኣለዉ። ገሊኦም ኣብ ምኽሪ ብቴሌፎን፣ ገሊኦም፣ ዳርጋ ኩላህና ንሳተፈሉ ድማ ኣብ ወለንታዊ ልግሲ ደም እውን እጃምና ነበርክት ኢና። ብዘይካዚ ኣብ ዝተፈላለየ ማሕበራዊ ኣጋጣሚታት ካልእ ንጥፈታት ከም ሰብና ከም ንሳተፍ ክሕብሩ ጸኒሖም። እጂ ንሕና እቲ ብዓብዩ፣ ሎም ከኣ ኣብዚ ጋሻ ሓዊስናዮ ዘለና ኣቶ ግርማይ ርእሶም ካብ ሎሚ ኣባል ናይዚ ዕቁብ ክኸውን እየ ኢሎም ኣለዉ። ከም ኣባል ሕሰቡኒ ድሕሪ ሕጂ ኣባል ናይዚ ዕቁብ እየ ኢልና ኣሎ። ንሕና እውን ሙሉእ ኣባልነት ሂብናዮ ኣለና። ኣባልና ክኸውን ፈቒድናሉ ኣለና። ቅድሚ ሕጂ ከምቲ ዝበልዎ ክልተ ወጻኢታት ነውጽእ ነይርና። 50 50 ንወርሒ ነቐምጥ። እዚ 50 50 ንወርሒ ነቐምጣ፣ ኣብ ዝኣኸለልና ንባጽዕ ንኸይድ። እንተ ብ2 ዓመት ድዩ፣ ዓመትን 6 ወርሕን ድዩ፣ ካልእ ንኸይድ ነይርና ማለት እዩ። እቲ ካልእ ኸኣ ዕቁብ ጌርና ድማ ንገዛና እንታይ ክንሕግዝ ንኽእል፣ ካልኣይ ዕቁብ ንሰርሖ ነይሩ ማለት እዩ። ሕጂ ኣብ ምዝዛም ገጽና ኢና ዕላልና ንኸይድ ዘለና። ስለዚ፣ እቲ ዕቁብና ከም ዝመስል ነይሩ። እዚ ኣጋጣሚ እዚ ምስ ኣዕለልናዮ፣ ንኣቶ ግርማይ፣ ኣነ እውን ኣባል ናይዛ ዕቁብ ኮይነ ኣለኹ። ኣብቲ ትሳተፍዎ ክሳተፍ ክፍትን እየ። ብዓብዩ ኸኣ፣ ገለ ፕሮሚስስ ሂቦምና ኣለዉ። ባዕልኹም ዲኹም ትብልዎ ኣቶ ግርማይ? ባዕልኹም ደይትብልዎ? እሞ ኢሎም ኣለዉ። እታ ኣብ 2 ዓመት ትኸድዋ፣ ብሰንኪ እታ ምትእኽኻል ኣቢኩም ኣብ 2 ዓመት ትኸድዋ ነበርኩም፣ ኣብ 1 ዓመት፣ ዓመት ዓመት ከም ትኸዱ፣ ኣነ እቲ ፍርቂ ክሕግዘኩም እየ። ኣብ 2 ዓመት እንተ ደኣ 10,000 ኣኺልልኩም ትኸዱ ነይርኩም፣ ኣብ ዓመት 5,000 እንድሕር ኣኺልኩም፣ እቲ ዝተረፈ ባዕለይ ክሽፍኖ እየ። ዓመት ዓመት ክትዛወሩ፣ ዓመት ዓመት፣ ቦታታት በጺሕኩም፣ ታሪኻዊ ቦታታት፣ ናይ ጅግንነት ቦታታት፣ ኩሉ ሃገርኩም፣ ናይ ሃገርና ጸጋታት ክትበጽሕዎ፣ ብኡ ኣቢልኩም ከኣ ክትመሃሩን፣ ሓሳባትኩም ክተስፍሑን፣ ናትና ዓቕሚ ከኣ ስለ ዝኾነ ክሕግዘኩም እየ። ብሽም በዓልቲ ቤተይ፣ ወይዘሮ ሉና ማናን ብሽም ደቀይ ዳህላክ ርእሶም፣ ሴም ርእሶም፣ ሳሌም ርእሶም፣ እዚኣ ብስድራና ድሕሪ ሕጂ ክንሕግዘኩም ፕሮሚስ ኣቲና ኣለና ይብሉ ኣለዉ። በዚ ኣጋጣሚ ንሕና እውን ብሽም ኩሎም እዞም ዕቁብና ነመስግኖም። ተኽኢልኩም ከኣ ሕፍስ ዝበለት ናይ ኢድ ሃቡልና። እሞ በዚ ኣጋጣሚ ካብተን ሒዞመን ዝመጹ፣ ሓደ ኣርባዕተ ዝኾና ሰዓት ከኣ፣ ብጀርመን እየን፣ ክትላመድወን ትጸንሑ ዋላ ንግዚኡ። እተን ቁጽርታት እንተሒዝኩመን፣ ጸገም የብለንን። ኣርባዕተ ሰዓት ብጀርመን ኣስተኻኺልናየን ኣለና። እቲ ሰዓት ቀስ ብቐስ ቋንቋ እውን እናተነጋገርና ክንከይድ ኢና። ንመን ሓይሽ ኢልና ነርና እሞ፣ ብመምሃራን ዶ ክንህበን ዋላ ከመይ? ፍታውኩም ድዩ? ጀርመን እየን። ንዕኦም ኢለ ሓሲበ ነይረ። እሞ ብመምህር ብርሃነ ክንጅምር ኢና። መምህር ብርሃነ ሙሉጌታ፣ ዕድለልና። ኣነስ ደሓን ንኽስቶ ኣቐድምዎ ዝብል ተልዩ ኸኣ ክንቅጽል ንኽእል ኢና። እሞ ፌቨን ከኣ፣ ንፌቨን፣ እይ ፌቨን ኣለዋ። እሞ ካልእ ሄለን፣ ራይ እሞ ናብ መምህር ዑመር ክንከይድ ኢና። ሕዚ ሙሌ መምህር ዑመር፣ መምህር ኑር ሑሴን፣ መምህር ኑር ሑሴን፣ እሞ መምህር ሙሉጌታ ተሪፉ ኣሎ። መምህር ሙሉጌታ ይቦ ኣለኹ። ብሞባይል ትርኢ ኢኻ። እሞ ካብ መምህር ዳዊት፣ ካብ ዳዊትን በሪሁን መምህር ዝነበረ ዶ ክንቦ ዋላ ዳኛ ዘሎ? እሞ ንመን ክንቦ? ፍታውኩም። ዳኛ ክንቦ? ሕራይ ዳኛ ንቦ። ዕዝ። ስለዚ ናይ ኣቶ ግርማይ ርእሶም ምስ ስድራ ቤቱ ካብ ደቁ ተላኢኹ ዘምጽኦ ኣረኪብና ኣሎ። ክብረት ሃበልና፣ ኣዚና ኢና ነመስግን። ብዓብዩ እቲ ናይዛ ዕቁብ ፍቕሪ ኸኣ፣ ንኽስቶ ሓወይ ደኣ እምበር ወይ ንኽስቶ ሓፍተይ ደኣ እምበር ምቅድዳም ዘይምህላዉ ድሮ ኣስተብሂልኩም ትኾኑ። ኣነስ በዚኣ ሞባይለይ ይርኢ እየ ሰዓት፣ ኣነስ በዛ ሞባይለይ ይሰምዕ እየ ሰዓት ኢሎም እዮም። ኣይ ደሓን ንዓይ ንኽስቶ፣ ንኽስቶ፣ ንኽስቶ እንዳተባሃሉ ንመን ክንቦ ኢልና ከማን ኣይተኻታዕናን፣ ድሮ ባዕለን ተዓዲለን ማለት እዩ። ስለዚ ፍቕሪ ዘለዋ ፍልይቲ ዕቁብ እያ። እዚኣ ኸኣ ንኹሉ ግዜ ትንበረልና፣ ዕቁብና የዳብረልና። ንመምህር ንኣቶ ግርማይ ርእሶም ከኣ ክብረት ሃበልና። ክብሪ ሂብኩም፣ ኣብ ኣእምሮኹም ቦታ ሂብኩም፣ ብዛዕባና ብምሕሳብኩም፣ ብስድራኹም፣ ናይ ብሓቂ ኣምላኽ ይባርኩም፣ የቐንየልና። ኣነ እውን ነዚ ዕድል እዚ ብምርካበይ ንኣምላኽ የመስግን። ምስ ክቡራት ኣሕዋተይ ምልላለይ፣ ኣባል ብምዃነይ ብጣዕሚ የመስግን። የቐንየለይ፣ ክብረት ይሃበለይ። ማሕበርና፣ ዕቁብና የዳብሮ። ኣምላኽ ምሳና ይኹን። ሰላም ዝኸበርኩም ተኸታተልትና፣ እምበኣር ሕጂ ኸኣ ናይዚ ዝጸናሕናዮ መቐጸልታ ቅድም ኣቢሉ ኣብ ክፉት ቦታ ኮይንና ክነዕልል ጸኒሕና። ሕጂ ኸኣ ኣብ መንበሪ ወይ ኣቶ ግርማይ ኣብ ዘዕርፈሉ ቦታ ከይድና ንዕልል ኣለና። ሓደ ክልተ ተወሳኺ ሓሳባት ክህልወና እዩ። ስለዚ ብመን ክንጅምር ኢና? ጃጅ ኣለና። ኣባልና ድማ ዳኛ በሪሁ ስለ ዘሎ፣ ዝያዳ እሱ እውን ዝውስኾ፣ እዚ ካልኦት ክብልዎ ዝጸንሑ መወሰኽታ ኣለዎ። ናቱ ሓሳባት ከኣ ክገብረልና እዩ ከም መዛዘሚ። ድሕሪ ናብ ኣቶ ግርማይ ክንሰግር ኢና ማለት እዩ። እሞ ጃጅ በሪሁ፣ ሽምካ ኣላሊኻ ብዛዕባ እዚ ዕቁብና ኸኣ ሓፈሻዊ መብርሂ መዛዘሚ ካብኡ ከለኻ ትገብረልና። ሕራይ፣ ስመይ በሪሁ ፍስሃጽዮን ይበሃል። ካብ ኣስመራ ዩኒቨርሲቲ ብቐዳማይ ደረጃ ዲግሪ ናይ ሕጊ ኣብ 2008 ተመሪቐ። ብድሕሪኡ ኣብ ማእከል ስልጠና ሕጊ መቐርካ ን4 ዓመት መምህርን ተጸዋዒ ኣካልን ኮይነ ሰሪሐ። ኣብ 2012 ክሳብ ሕጂ ከኣ ቤት ፍርዲ ዞባ ማእከል ዳኛ ኮይነ ሰርሕ ኣለኹ። እዚ ሎሚ ኣኪብና ዘሎ ኣጋጣሚ፣ ብምኽንያት ዕቁብ ዝተኣከብናዮ ወይ ዝገበርናዮ ኣኼባ እዩ። ናይ ሎም መዓልቲ ፍልይ ዘብላ ኣቶ ግርማይ ርእሶም ምሳና ምህላው እዩ። ሓድሽ ኣባል ወሲኽና ብምዃንና ከኣ ፍሉይ ኣጋጣሚ እዩ። ከምቲ ኩልና ክንርድኦ እንኽእል፣ ዕቁብ ማለት ባህላዊ ውርሻና እዩ ንኤርትራውያን ኢልና ክንዛረብ ንኽእል ኢና። ምኽንያቱ ካብ ጥንቲ፣ ካብ ጥቅምቲ ኣቦታትና ኣቦሓጎታትና ንዘለዎም ቁሩብ ቁራቦ ኣኻኺቦም፣ ኣብ ሓደ ቁም ነገር ከውዕልሉ ዝኽእሉ፣ ከምዚ ሴቪንግ ዓይነት ወይ ባንኪንግ ዓይነት ባህላዊ ኣገባብ እዩ። እዚ ኸኣ ንሕና ከም ኤርትራውያን ሓድሽ ነገር ዝመሃዝናዮ ኣይኮነን፣ ናቱ መቐጸልታ እዩ። እንታይ እዩ፣ ሓደ ሰብ በይኑ ንዘለዎ ቆጢቡ ክካየድ ዘሎ ተኽእሎ ጽብብ ኢሉ እዩ። ናይ ብዙሓት ኣብ ሓደ እዋን ኣኪብካ ግን ኣብ ሓደ ቁም ነገር ክውዕል ስለ ዝኽእል ኢልና ስለ ዝሓሰብና፣ እቲ ኣታዊታትና ድማ ድርት ዝበለ ብምዃኑ፣ ነዚ ናይ ኩልና ኣታዊታት ዝተወሰነ ቆጢብና ኣብ ቁም ነገር ክነውዕሎ ኢልና ዝሓሰብናዮ መደብ እዩ። ነዊሕ ዝኸደ ፕሮግራም እዩ። ኣነ ካብቶም ጀመርቲ ኣይኮንኩን፣ በዓል ሃይለን ካልኦትን ጀሚሮሞ ክኾኑ ይኽእሉ እዮም። ብዝኾነ ዕቁብ ባህላዊ ውርሻና እዩ። ነቲ ባህላዊ ውርሻና ኢና ኸኣ ነካይዶ ዘለና ማለት እዩ። እቲ ዕላማ ግን ዕቁብ ጥራሕ ኣይኮነን። ገንዘብ ኣዋጺእኻ ንሓደ ካብቶም ኣባላት ምሃብ ጥራሕ ዘይኮነ እቲ ዕላማ። ሓደ ካብቲ ካብ ዕቁብ ወጻኢ እንገብሮ ንጥፈታት፣ እተን እንረኽበን ወይ ነዋጽአን ገንዘብ ኣኪብና፣ ኣብ 2 ዓመት ድዩ፣ 3 ዓመት ድዩ፣ ኣብ ዝተኣኻኸለልና፣ ንባጽዕ ከይድካ ዝተፈላለየ ንጥፈታት ምክያድ እዩ። ኩልና ከም ንፈልጦ ባጽዕ ወደብ እዩ። ሉል ቀይሕ ባሕሪ ኢልና ንጽውዓ ፍልይቲ ታሪኻዊት ወደብና እያ። ኣብኡ ብዙሕ ነገራት ክግበር ይከኣል እዩ። ገለ ካብቲ ብዓቕምና እንገብሮ ግን ባሕሪ ኣቲኻ ምሕንባስ እዩ። ሓምቢስካ ምዝንጋዕ፣ ሙቐት ናይ ማይን ጨዋም ማይን ምስትምቓር፣ ዝተፈላለዩ ዕምባባታት ባሕሪ ኣብኡ ክንድህስሶ ንኽእል ነገራት ምድህሳስ፣ እዚ እቲ ሓደ ንገብሮ ዘለና ንጥፈታት እዩ። ካብኡ ሓሊፍካ ክግበር ዝከኣል ነገራት እውን ኣሎ። ዝተፈላለየ ትካላት፣ ኣብ ባጽዕ ዝርከቡ ትካላት ምብጻሕ እዩ። በጺሕካ እውን ዝተፈላለየ ሓበሬታ ምእካብ እዩ። ከም ፋብሪካ ቸሚንቶ፣ ፋብሪካ ጨው፣ ፋብሪካ ናይ ፕላስቲክን ወደብን ምብጻሕ እውን ገለ ካብቲ ብዙሕ ክብጻሕ ዝግብኦ ወይ ክትግበር ዝግብኦ መደባት እዩ። ደሴታት ከይድካ ምብጻሕ፣ ጸጋ ባሕርና ምስትምቓር ወይ ምፍላጥ እውን ሓደ ካብቲ ክግበር ዘለዎ ነገራት እዩ። ባጽዕን ከባቢኣን በጺሕካ ትም ኢልካ ዝምለስ ኣይኮነን። ብዓቕምና ክሳብ ሕጂ በቲ ዘለና ባጀት ክንገብሮ እንኽእል እንተሃልዩ ግን ምዝንጋዕ እዩ። ምዝንጋዕ ንኹሉ ሰብ ኣገዳሲ ዋላ እኳ እንተኾነ፣ ብፍሉይነት ንዓና ዘድልየሉ ምኽንያታት ኣሎ። እቲ ቀንዲ እንታይ እዩ? ዝተፈላለየ ሰባት ወይ ናይ ዓይኒ ጸገም ዘይብሎም፣ ናይ ምርኣይ ጸገም ዘይብሎም ሰባት ብዝተፈላለየ መራኸቢ ብዙሓን ንባጽዕ ክላለይዋ፣ ዘለዎ ትሕዝቶ ክፈልጡ ይኽእሉ እዮም። ጋዜጣ ከንብቡ ይኽእሉ፣ ስእልታት ኣብ ጋዜጣ ዝወጽእ ብምርኣይ እውን ክላለይዋ ይኽእሉ እዮም። ቴሌቪዥን ክርእዩ ይኽእሉ፣ ካልእ ተንቀሳቓስን ዘየንቀሳቐስን ስእልታት ብምርኣይ ብዙሕ ትዕዝብቲ ክወስዱ ይኽእሉ እዮም። ንሕና ብዘለና ናይ ምርኣይ ጸገም ነዚ ክነስተማቕሮ ኣይንኽእልን ንኸውን። ጽሑፋት ክነንብብ ንኽእል፣ ድምጺ ክንሰምዕ ንኽእል፣ ብኡ ብዙሕ ሓበሬታ ንእክብ ንኸውን። ግን ከምቲ ብስእሊ ዝረአ ክመጽእ ዘይክእል ይኸውን እዩ። ነዚ ንምትካእ ብኣካል ኣብቲ ቦታ ከይድና ዳህሲስና ክንምልኦ ብዝብል ቀዳማይ ዕላማ ክኸውን ከሎ፣ እቲ ካልኣይ ዕላማ ኸኣ ሰራሕተኛ ስለ ዝኾንና ብምሉእና፣ እቲ ኣብ ስራሕ ተጸሚዱ ዘሎ ስራሕ ካብ ስራሕ እልይ ኢሉ ምዝናይ ወይ ምዝንጋዕ ንጥዕና እውን ኣገዳሲ እዩ ከም ዝበሃል፣ እዚ ኸኣ እቲ ካልኣይ ዕላማና እዩ ማለት እዩ። እዚ ብሕጽረት ባጀት እቲ ዝግባእ ከነካይድ ኣይንኽእልን ንበል። ክሳብ ሕጂ ዘይገበርናዮ ጃልባ ተሰቒልካ ምጉዓዝ፣ ኣብ ዝተፈላለዩ ደሴታትን ካልእ ብጃልባ ዝብጽሑ ቦታታትን ክንበጽሕ ኣይከኣልናን። እዚ ዘይምኽኣልና ኸኣ ሓደ ጉድለት እዩ ማለት እዩ። ካልእ ካብ ባጽዕ ወጺኻ እውን ንምዝንጋዕ ድዩ፣ ታሪኻዊ ቦታታት ምብጻሕ ድዩ፣ ጅግንነት ዝተፈጸመሎም ቦታታት ኣዝዮም ብዙሓት ኣለዉና። ክንጠቅስ ንኽእል ከም በዓል ናቕፋ፣ ባህላዊ ውርሻ ከም በዓል ቆሓይቶ፣ ከስከሰ፣ መጠራ ገለ ዝበሃሉ ካልእ ጅግንነት ዝተፈጸመሎም ኣብዚ ቀረባ እዋናት እውን ከም በዓል ዓዲ በጊዖ ኣለዉና። ካልእ ካልእ እውን ኣለና። እዚ ደገፍ እንተ ደኣ ተረኺቡ፣ ሓገዝ እንተ ደኣ ተረኺቡ፣ እቲ ቁጠባዊ ዓቕምና ክብ እንተ ደኣ ኢሉ፣ እዚ እውን ክብጻሕ ይከኣል እዩ። ርኢኻ ምምላስ ወይ በጺሕካ ምምላስ፣ ገለ ፍልጠት ኣብ ርእስኻ ኣኪብካ ስቕ ምባል እውን ኣይኮነን። ክንኡ ነቲ ዝኣከብካዮ ሓበሬታ ኣመስሪሕካ ኣብ ሓደ ቁም ነገር ምብጻሕ እውን ሓደ ካልእ ዕላማና እዩ። ንበል፣ ጽሑፋት ምድላው ድዩ? ናብ ከምዚ ሕጂ ሃይለ ሓውና ዝገብሮ ዘሎ ኣብ ዩቱብ ምዝርጋሕ ድዩ? ሕጂ ብዛዕባ ቁጠባ ናይታ ዕቁብና ንዛረብ ኣለና። ጽባሕ ንግሆ ኸኣ ብዛዕባ ሓደ ዝረኣናዮ ታሪኻዊ ቦታ ድዩ፣ ባህላዊ ቦታ ድዩ፣ ብዛዕባኡ እውን ዘተ ምክያድ ሓደ ካብቲ ኢንፑት እዩ። ነቲ ዝረኸብካዮ ሓበሬታ ኣመስሪሕካ ንኻልእ ዘይረኣዮ ወይ ዘይበጽሐ ሰብ ሓበሬታ ምብጻሕ እውን ካልእ ዕላማ እዩ። ካልእ ብዙሕ ነገራት እውን ክግበር ይከኣል። መጽሓፍቲ እውን ክዳሎ ይከኣል እዩ። ዝተፈላለየ ሌክቸርስ እውን ክወሃብ ይከኣል እዩ ብዛዕባ እቲ ዝበጻሕካዮ ቦታታት። እዚ ክግበር እንተ ደኣ ኮይኑ ግን ደገፍን ሓገዝን የድሊ ማለት እዩ። ኣብዚ እዋን እዚ ኣጋጣሚ ከምቲ ካልኦት ብጾትና ክገልጽዎ ዝጸንሑ እውን ናይ ጽቡቕ ዕድል ኮይኑ፣ ኣቶ ግርማይ ርእሶም ምሳና ተረኺቡ ኣሎ። ኣቶ ግርማይ ርእሶምን ስድርኡን ኣብዚ ዕቁብና ኣባላት ክኾኑ፣ ብዓቕምና ዝከኣለና ከነበርክት ኢና ብምባል ከም መበገሲ ኢሎም ዝተፈላለየ ንዋት ሒዞምልና መጺኦም። ኣቶ ግርማይ ብሓቂ ክምስገኑ ዝግብኦም እዩ። ብዩትዩብ ተላልዮም ንሃይለ፣ ሃይለ ከኣ ብጾተይ ኣለዉ ኢሉ ሒዝዎም መጺኡ። ድሮ እውን እዛ ገይረያ ዘለኹ ሰዓት ትርእይዋ ኣለኹም፣ ኣቶ ግርማይ ርእሶም ዝሃቡና እዮም። መብጽሒ መላለዪ ኢሎም ዝመጹና እዮም። ናይ ብሓቂ ኣቶ ግርማይ ርእሶምን ስድራ ቤቶምን ከየመስገናዮም ኣይንሓልፍን። ብሓቂ ክብረት ሃበልና። ካልኦት ንዕኦም ርኢኹም እውን ከምኡ ደገፍ እንተ ደኣ ጌርኩም ኣብ ዝለዓለ ደረጃ ክነብጽሓ ንኽእል ኢና። እዛ ብዕቁብ ኢልና ጀሚርናያ ዘለና ግሩፖና ብዓቢኡ ግን ዘለና ንጥፈታት ሰፊሕ እዩ። ትንክፍ ትንክፍ ክነብሎ ጸኒሕና ኢና። ካልኦት ብጾት ክትንክፍዎ ጸኒሖም እዮም። ከምቲ ኣሕዋትና ክብልዎ ዝጸንሑ እውን፣ ኣብዚ እዋን እዚ እንታይ ኢና ንገብር ዘለና? ካብቲ ብዙሕ ንጥፈታትና እውን ናይ ምልጋስ ደም፣ ደም ናይ ምልጋስ መደባት እውን ነካይድ ኢና። ኣብቲ ማሕበር ወለንታውያን ለገስቲ ደም ኣባላት ኮይና፣ ክሳብ ፈጻሚት ሽማግለ ኮይና ንነጥፍ ስለ ዘለና፣ ብዝትካእ ደም ዘይትካእ ህይወት ተድሕን ነድሕን ዝብል ጭርሖ ናይቲ ማሕበር ኣልዒልና እውን ንሕና ነቲ ዜጋታትና ነቲ ሕብረተሰብና ብዘለና ዘይንደጋገፍ ዘይንተሓጋገዝ ብምባል እውን እዚ ኸኣ ነካይድ ኢና። ካልእ እውን ፍልጠት ሓይሊ እዩ ከም ዝበሃል ኣብ ዘለኻዮ ኮፍ ምባል ትርጉም ዘለዎ ኣይኮነን። ዘለኻዮ ፍልጠት እንተዘይወሲኽካሉ እሱ እውን ዲፕሪሼት እንዳገበረ ኣብ መጨረሻ ባዶ ኢኻ ትተርፍ ብምባል እውን ምስ ቴክኖሎጂ ንኣባላትና ክነላሊ ኣለና ብምባል ቅድሚ ዝተወሰነ ግዜ ናይ ኮምፒውተር ስልጠና እውን ኣዳሊና ነርና፣ ገሊፆም እዮም ብፆት። ካልእ ኣብ ነንሕድሕድና እንገብሮ ሓበሬታ ናይ ምልውዋጥ እውን እቲ ካልእ መደብና እዩ። ፍልጠት ኩሉ ግዜ እንተወሲኽካሉ እንዳሓየልካ እንዳበርታዕካ ትኸይድ። እንተ ደኣ ሒዝካያ ስቕ ኢልካ ግን እሳ ዲፕሪሼት እንዳገበረት ኣብ መወዳእታ ባዶ ስለ እትተርፍ ቴክኖሎጂ እውን ኣብዚ እዋን እዚ እንዳሓየለ ወይ እንዳበርትዐ ካብ ግዜ ናብ ግዜ ብቕልጡፍ እንዳተለዋወጠ ይኸይድ ስለ ዘሎ ንሕና ኸኣ ምስኡ ክንጎይ ስለ ዝግብኣና ንኣባላትና ናይ ኮምፒውተር ስልጠና ንህበሉ መደብ እውን ኣካይድና ኢና። ኣብ ቤት ትምህርቲ ዓይነ ስውራን ኣብርሃ ሃወታ ቦታ ፈቒዶምልና፣ ኮምፒውተራት እውን ቀሪቦምልና፣ ባዕልና ንባዕልና ካልኦት ኣባላት ናይዚ ዕቁብ ዘይኮኑ መማህራን ድዮም ኣብ ካልእ ንጥፈታት ዝሳተፉ ዘለዉ ዓይነ ስውራን ጸዊዕና እውን ኣካይድና ኢና ማለት እዩ። እዚ ደገፍ ዝገበሩልና ዝተፈላለዩ ኣካላት ድማ ክምስገኑ ዝግብኦም እዩ ከምዚ ብጾተይ ዝበልዎ። ሕጂ ንሽሙ እያ ደኣ ዕቁብ ተባሂላ እምበር እዚኣ ዕቁብ ጥራሕ ኣይኮነትን። ካልእ ብዙሕ ንጥፈታት እተካይዶ ብሕጂ ኣብ መደባት ንሓስቦ እውን ኣለና ማለት እዩ። ብቐንዱ ኣብዚ ክንዛረበሉ ዝግብኣና ሓደ ሰብ በይኑ ዝገብሮ ነገር የለን። ከምኡ ዝኣመሰሉ ሓደ ሓበራዊ ነጥቢ ዘለካ ሰባት ተኣኻኺብካ ነንሕድሕድካ እናተደጋገፍካ ከምዚ ሕጂ ኣቶ ግርማይ ዝገብሩልና ዘለዉ ደገፋት ከምኡ ዝድግፉ ሰባት ረኺብካ እውን ኣብ ዝለዓለ ደረጃ ክብጽሓሉ ዘይከኣል ነገር የለን ኢልና ኢና ጀሚርናዮ ዘለና። ካብዚ ንላዕሊ ምንዋሕ ዘረባ ምናልባሽ ግዜኹም ምስራቕ ክኸውን ይኽእል እዩ። ደጊመ ደጋጊመ ኣቶ ግርማይ ርእሶምን ምስ ስድራ ቤቱ የመስግን። ካልኦት ከምኡ እውን ዝገብሩልና ደገፍ የመስግን። ብዓቢኡ ኸኣ ሓውና ሃይለ ነዚ ዕድል እዚ ምፍጣሩ እውን ከየመስገናዮ ክንሓልፍ ኣይንደልን ኢና። ብዝተረፈ የቐንየልና። ኣነ ግርማይ ርእሶም ሓጎስ ይበሃል። ኣጋጣሚ ኾኑ ኣብ ሲነማ ሰመረ ንጋዜጠኛ ሃይለ ደብረጽዮን ተላልየዮ። ሕጂ ኸኣ ኣጋጣሚ እቲ ዝዓበየ ጉዳይ እኳ ናቶም ጉዳይ ነይሩ። ምስ ሃይለ ብኣካል ተራኺብና፣ ምስታ ናቱ ማሕበር፣ ምስታ ናቱ ግሩፖ፣ ምስታ ናቱ ዕቁብ ከኣ ኣላልዩኒ። እዞም ሰባት እዚኣቶም ብናይ ባህሪ ዓይነ ስውራን ይኹኑ እምበር ነብሶም ክኢሎም ካብ ጥዑይ ንላዕሊ ተንቀሳቒሶም፣ ገሊኦም መምሃራን፣ ገሊኦም ዳኛ፣ ገሊኦም ናይ ፊዚዮቴራፒ ዝምህሩ ኮይኖም ነብሶም ዝኽእሉ እዮም። ግን ኩሉ ግዜ ሓንቲ ኢድ በይና ኣይተጣቕዕን እያ። ሓደ ሓደ ሓገዛት የድልዮም። ህዝብና ኸኣ ሞቲቬሽን ስለ ዘድልዮ እምበሪ ኣብ ኩሉ ኩርናዕ ዓለም ዘሎ ህዝብና ዘይተሓባበር ኣይኮነን። ስለዚ ኣብታ ብኣካል ረኺበ ተገዲሰ ምስኦም ኦልሞስት ዳርጋ 2 ወርሒ ተንቀሳቒሰ፣ ካብ ጥዑያት ንላዕሊ እዮም። ሓንቲ ትጎድሎም እታ ዓይኒ እያ። እታ ዓይኒ ኸኣ ዳርጋ መሊኦማ እዮም። ጥዑያት ዘይገብርዎ እዮም ዝገብሩ። ናተይ ናይ ውልቀይ፣ ብባህርያቱ ኤርትራዊ ናይ ውልቁ ኣይዛረብን እዩ፣ ግን ኣብ ገዛና ሓንቲ ቦክስ ኣላ፣ ንኤርትራን ህዝባን ንሓግዛ ትብል። ኣነ 1 ኤሮ መዓልቲ የንጥብ፣ ሰበይተይ በዓልቲ ቤተይ ሉላ ማና 1 ኤሮ ተንጥብ፣ ዳህላክ ርእሶም፣ ዳህላክ ግርማይ ርእሶም ከኣ ሓንቲ ተንጥብ፣ ሴም ግርማይ ርእሶም ከኣ ሓንቲ የንጥብ፣ ሳሌም ግርማይ ርእሶም ከኣ ሓንቲ ተንጥብ። እዚአን ተዋህሊለን ኣብ ወርሒ ገለ ነገር ይገብራ እየን። ጌርና ተዘይተባህለ ግን ብኣጋጣሚ ኮይኑ ምስዞም ኣሕዋተይ ምስዞም ሓርበኛታት ምርኻበይ ንዓይ ዓቢ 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 ዕድል ዓቢ ጸጋ እዩ። ካብዚ ዝዓቢ ጸጋ የለን። ኣነ ኣብ ቅድሚኦም ሲ፣ ዋጋ የብለይን፣ ግን ንዓይ ዓቢ ደስታ እዩ። እታ ዝሕግዞም 1 ኤሮ ድያ 2 ኤሮ 3 ኤሮ ሞራል፣ ሳቲስፋክሽን ዕግበት ይበካ እዩ። ብኡ ገይሩ ከዓ፣ እንሻኣላህ ንቕፅል ኣብ ዝዓበየ ደረጃ ንበፅሕ። እሳቶም እውን ከምዚ ሕጂ ዝበልዎ ዕቁብ ኣብ ዓመት ሓንሳብ ኢና ቆሓይቶ ንበፅሕ። ክርከብ ከሎ እተን ደቂ ኣንስትዮ ንሕግዘን፣ ክርከብ ከሎ ሓደ ብፃይና ክምርዖ ከሎ ገለ ነገር ፓርቲሲፔት ንገብር። ገለ ምስ በሉኒ እምበኣር፣ ኦኬ፣ ናይ 10ኹም፣ ዕቁብ፣ ኣነ ክኣትዎ ስለ ዝኾንኩ፣ ኣነን ቤተሰበይን ከዓ ኣባል ዕቁብ ክንከውን ኣፍቅዱና ስለ ዝብልናዮም፣ ኣነን በዓልቲ ቤተይን ሰለስተ ደቀይን ኣባላቶም ኮይንና ብዓቕምና፣ ብሞራል እውን ብዓቕምና ከዓ በታ ዘላትና ክንተሓባበሮም ደስ እንዳበለና እዩ። ሙሉእ ህዝቢ ኤርትራ እዩ ከምኡ ዝተሓባበር። ንሕና ጥራሕ ኣይኮናን፣ በብኹርናዓቱ ይተሓባበሩ እዩ። ግን ብባህልና ናይ ዘረባ፣ ናይ ምንጋር፣ ናይ ገይረ፣ ባህል ኣይፅንሓናን። ካብ ስድራና፣ ካብ ኣቦታትና፣ ብሓጎታትና ጀሚሩ። እዚ ግን፣ ነቲ ካልእ ሰብ፣ ነቲ ዘይገበረ ዘይኮነሲ፣ ዋላ ነቲ ዝገብር ከማን ሞራል እዩ። እሳቶም እዮም ድፋፊኦምን ኣነ ናይ ዘረባ ክእለት የብለይን። ቀሪበ እውን ኣብ ማስ ሜድያ ቀሪበ ይፈልጥ እየ። ግን ንሳቶም ክትገብር ኣለካ ስለ ዝበሉኒ ቃሎም ንኸይዕብር፣ ኣሕዋተይ ስለ ዝኾኑ፣ ሊቃውንቲ ስለ ዝኾኑ፣ ናቶም ቃል ንኸይዕብር ኢለ ታሽሙ ገይረ፣ የቐኒለይ፣ ክብረት ሃብለይ፣ ዝዓጀብኩምኒ፣ ዘኽበርኩምኒ፣ ቅድም ቅድም ብዓብዩ ኣነ ብጣዕሚ ሕጉስ እየ ንዓኻትኩም ን10 ኣሕዋተይ ምርካበይ። እዞም ሰባት እዚኣቶም ሰለስተ ደቂ ኣንስትዮ፣ ሸውዓተ ደቂ ተባዕትዮ እዮም። ከም ሓደ ኣካል፣ ከም ሓንቲ ኣምሳል ኮይኖም እዮም ዝኸዱ። መብዛሕትኦም ከዓ ሰብ ሓዳር እዮም። ሓዳሮም እንዳካየዱ፣ ደቆም እንዳዓበዩ፣ ስርሖም ወፊሮም እንዳኣተዉ፣ ከም ሰቦም፣ ከምቲ ጥዑይ፣ ከምቲ ክልተ ዓይኒ፣ ክልተ እዝኒ፣ ክልተ እግሪ፣ ክልተ ኢድ ዘለዎ፣ ካብኡ ንላዕሊ፣ ገሊኦም ካብኡ ንላዕሊ እዮም ከማን፣ ዝሰርሑ። ስለዚ ሞራል ንሃቦም፣ ሓቦ ንሃቦም፣ ኢደ ኢድካ ንብል። ኣብ ደገ ዘሎ ሰብ፣ ቀሊል ሰብ ኣይኮነን። ጥራሕ ሓበሬታ እዩ ዘድልዮ። ካልእ የቐኒለይ፣ ክብረት ይሃበለይ። ካሜራማንና ኣዱሊስ፣ ዳኛ፣ ኩላትኩም ደቂ ኣንስትዮ፣ ኩላትኩም ደቂ ተባዕትዮ ኣሕዋተይ፣ ክብረት ይሃበለይ፣ የቐኒለይ። እሞ ዝኸበርኩም ተኸታተልትና፣ እቲ ዘረባ እኮ እዞም ዓበይቲ ዓዲ ወዲኦሞ እዮም። ጽቡቕ ሌላ ይግበረልና ምስቶም ኣብ ደገ ዘለኹም ብማስ ሚድያ፣ ብዩቲዩብ ቻነል እዚ ኤሪትሪያን ሚድያ ኔት ኣስመራ ዝፍኖ ዘሎ፣ ትከታተልዎ። ንስኹም እውን ኣጋጣሚ ነዚ ቻነል እውን፣ ዝያዳ ንክዓብየለይ ሳብስክራይብ፣ ሸር እንዳገበርኩም፣ ላይክ እንዳገበርኩም፣ ሓፍ ክተብልዎ፣ ቪወርስ ክትውስኹሉ በዚ ኣጋጣሚ ክላቦ ፈቱ። ንእንዳ ግርማይ ርእሶም፣ ሉላ ማና፣ ሳሌም ግርማይ ርእሶም፣ ሴም ግርማይ ርእሶም፣ ዳህላክ ግርማይ ርእሶም ከ ኣዝና ነመስግን። ካብታ ዘላቶም እቲኣ ኣብ ቦክስ ዘቐምጥዋ፣ ኣትሊስት ምሳኹም ዕቁብ ኮይና ነቲ ኣብ 3 ዓመት ትገብርዎ ናይ ምዝንጋዕ፣ ናይ ምምሃር፣ ናይ ምዝዋር ኣጋጣሚ እስከ ቁሩብ ክንውስኸሉ እሞ ኣብ ዓመት ተዛዊርኩም ትመፁ ኢሎም፣ ገለ ውፅኢት ምሕጋዞም ኣዝና ክነመስግኖም ንፈቱ። ልዕሊ እዚ እቲ ገንዘብ ግን ክርእየኩም ኣለኒ ኢሉ ምምፅኡ ኣቦታትና ክምስሉ ከለውስ ካብ ፍትፍቱስ ፊቱ እዮም ዝብሉ። ኣብ ፊትና ቀሪቡ፣ ኣባና ቀሪቡ ሓሳብና፣ ልብና ክርዳእ ምፍታኑ እቲ ዝዓበየ ነገር እዩ ንዓና ማለት እዩ። ስለዚ ካልኦት ነዚ ቻነል ትከታተልዎ እውን፣ ናይ ግርማይ ርእሶም ኣሰር ክስዕቡ ተስፋ ንገብር። ግርማይ ርእሶም ካብ ጀርመን እዩ መፂእና ዘሎ። ሕጂ ነዚ ዩቲዩብ ርእዩ ኣብ ዕረፍቲ ናብ ኣስመራ ምስ መፀ እዩ ረኺብና ዘሎ። ነዚ እምበኣር ንኩልኹም ነዚ መደብ እዚ ዝተኸታተልኩም ኣዝና ንመስግን። ኣሕዋተይ ዓይነ ስውራን ከዓ ነዚ መደብ፣ ንምግባር ኣጋጣሚ ኣብ ዕቁብ ኢና ተራኺብና ዘለና እሞ የቐኒየልና፣ የቐኒየልና፣ ዕቁብና የዳብረልና፣ ጉሩብና የፀብቐልና። ስለዚ ኣብ ሰላም ንራኽበና። ጠጥዕሙ። ቻው።